ሰላም ዝኸበርኩም ተዓዘብትና፣ ከመይ ተምስዩ? ሰዓት 9 ኣኺሉ ንሎሚ ረቡዕ 23 ሰነ ዝተዳለወ ዜና ውሽጥን ወጻእን እንሆ። ኣቕራቢ ዜና ሳምሶን ሃይለ፣ ምክትታልኩም ብምዕዳም ቀንዲ ነጥብታቱ ኣስዕብ። ሎሚ ብዝተገብረ መርመራታት 95 ዜጋታት ብኮሮና ቫይረስ ምልካፎም ተረጋጊጹ፣ 62 ተፋንዮም። ማሕበር ወነንቲ ታክሲ ዞባ ማእከል ልዕሊ 1.4 ሚልዮን ናቕፋ ንስድራ ስዉኣት ሓገዝ ገይሩ። ኣብ ፖርቶ ሳዋ ልምዓት ጀራዲን ብዓይነትን መጠን ምህርትን ዘተባብዕ ምዕባለ ኣመዝጊቡ። ሩስያ ማያዊ ግዝኣታ ኣብ ልዕሊ ዝጠሓሰት መርከብ ብሪጣንያ ተኲሳ። ብሰንኪ እገዳ ኣሜሪካ ኣብ ቁጠባ ኪዩባ ልዕሊ 9 ቢልዮን ዶላር ክሳራ ወሪዱ። ኣብ ኮንጎ ኣንጻር መንግስቲ ዕጥቃዊ ቃልሲ ከካይዱ ዝጸንሑ ልዕሊ 140 ሚሊሻታት ዕጥቆም ኣውሪዶም። ሓበሬታ ካብ ሚኒስትሪ ጥዕና። ሎሚ 23 ሰነ ኣብ መወሸቢ ማእከላት ዞባታት ማእከል፣ ደቡብ፣ ዓንሰባን ጋሽ ባርካን ብዝተገብረ ናይ ላቦራቶሪ መርመራታት 95 ዜጋታት ብኮሮና ቫይረስ ምልካፎም ተረጋጊጹ። ካብዚኦም 37 ኣብ ኣስመራ ዞባ ማእከል፣ 26 ኣብ ዞባ ደቡብ ማለት 17 ኣብ መንደፈራ፣ ሽዱሽተ ኣብ ዓዲ ቀይሕ፣ ሓደ ኣብ ሰንዓፈ፣ ሓደ ኣብ ዓዲ ዃላ፣ ሓደ ድማ ኣብ ሓዲዳ፣ 16 ኣብ ከረን ዞባ ዓንሰባ፣ ከምኡውን 16 ኣብ ዞባ ጋሽ ባርካ ማለት 10 ኣብ ዓሊ ግድር፣ ኣርባዕተ ኣብ ኣቑርደት፣ ሓደ ኣብ ኦም ሓጀር፣ ሓደ ኸኣ ኣብ ኣዲባራ ተወሺቦም ጸኒሖም። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺብዎም ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ 28 ኣብ ዞባ ማእከል፣ 27 ኣብ ዞባ ደቡብ፣ ሸውዓተ ድማ ኣብ ዞባ ደቡባዊ ቀይሕ ባሕሪ፣ ብጠቕላላ 62 ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 5603 በጺሑ ኣሎ። 5078 ካብዚኦም ሓውዮም ዝተፋነዉ፣ 21 ብሞት ዝተፈልዩ፣ 504 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 23 ሰነ 2021። ምእላይ ስድራ ስዉኣት ንኹሉ ዜጋ ብማዕረ ዝብጽሖ ሓላፍነት እዩ። ካብዚ እምነት እዚ ብምንቃል፣ ማሕበር ወነንቲ ታክሲ ዞባ ማእከል ተበግሶ ወሲዱ፣ ካብ 2015 ዓመት መጸ ኣበርክቶ ይገብር ኣሎ። ነዚ ዝምልከት ወኪል ኤሪና ዮናታን ዕብዮ ንዘዳለዎ ጸብጻብ ፍርቱና ዓንዶም ከተቕርቦ እያ። ማሕበር ወነንቲ ታክሲ ዞባ ማእከል፣ ስድራ ስዉኣት ንምድጋፍ ብዝወሰዶ ተበግሶ፣ ካብ 2015 ክሳብ 2021 ልዕሊ 1.4 ሚልዮን ናቕፋ ሓገዝ ከም ዝገበረ ገሊጹ። ኣቦ መንበር ማሕበር ኣቶ መንግስ ኪላ ሚካኤል ንኤሪና ኣብ ዝሃቦ ሓበሬታ፣ ምሕብሓብ ስድራ ስዉኣት ጻውዒት ዘየድልዮን ንመላእ ሕብረተሰብ ዝምልከትን ምዃኑ ብምጥቃስ፣ ማሕበር ካብ ቀዳምነታቱ ከም ዝሰርዖ ኣረጋጊጹ። ሓንቲ ብልጽግትን ነጻን ኤርትራ ንምፍጣር ራእይ ስለ ዝነበሮም ጥራሕ እዩ። በዚ ራእይ እዚ ኸኣ ፈቐዳ ጎቦታትን ፈቐዳ በረኻታትን ኣብ ትሕቲ ከርሳ ኣትዮም ኣለዉ። እዞም ኣብ ትሕቲ ከርሳ ዘለዉ ከቕስኑ እንተ ደኣ ኮይኖም፣ እንታይ ኢና ክንገብር ዘለና? እዚ ማሕበር ዝወሰዶ ስጉምቲ ከምኡ ዓይነት ከኣ ኩሉ ህዝቢ ክወስድ ኣለዎ። ምቕሳን ማለት እዚ ማለት እዩ። ዓመት መጸ፣ ስዉኣትና ይቕሰኑ እናበልና፣ ሽምዓ ወሊዕና ምስ ከድና፣ ብድሕሪኡ ድሕሪ ዓመት ከኣ ከምኡ ክንገብር እቲ ሕልናና ኣይፈቕዶን ስለ ዝኾነ፣ ብዓቕሙ እዚ ማሕበር እዚ ብዓቕሙ እንታይ ክገብር ኣለዎ ተባሂሉ ኣብ ኣኼባ ተዘትይሉ፣ ኣብ መወዳእታ ኸኣ 30 ስድራ ስዉኣት ክንኣሊ ፈቒዱ ማለት እዩ። ኣብ ዝርዝር እንድሕር ኣቲና፣ ነዞም 30 ስድራ ስዉኣት ነፍሲ ወከፍ ሰብ፣ ነፍሲ ወከፍ ስድራ ስዉኣት ኣብ ወርሒ 500፣ ኣብ ወርሒ 500 እናተኸፍሎ ክእለ ወሲንና። እዚ ኣብ 2015 እዩ። ቀጻሊ እዩ። ስድራ ስዉኣት ንምሕጋዝ ዝተወስደ ተበግሶ ብወለንታን ብምሉእ ደገፍ ምዃኑ ዝጠቐሱ ኣባላት ብጊዲኦም፣ እቲ ሰናይ ተግባር ረዚን ትርጉምን መልእኽትን ስለ ዘለዎ ብዝበለጸ ክውደብ ኣዘኻኺሮም። ምእንቲ ሃገርን ህዝብን ዝሓለፉ ኣቦታቶምን ኣዴታቶምን ንዓኣቶም ንምጥዋር ማለት እዩ። ኣኻሊ እኳ እንተዘይኮነ፣ ነቲ ተስፋን ነቲ ኣለና ኣብ ጎንኹም ንምባልን እዩ። ብዓቕምና፣ ብድልየትና፣ ብዘይ ጸቕጢ ባዕልና ተበጊስና እንታይ ክንገብረሎም ከም ዘለና ሓበሬታ ሂብና ተበጊስና ማለት እዩ። እዚ ብወለንታና ንህቦ ዘለና ወፈያ ንደቂ ስውኣት ንገብሮ ዘለና ሓገዝ ኣዝዩ ሓበንን ፍናንን ይስምዓና፣ ልዕሊ ኩሉ ቅሳነት እዩ ዝስምዓካ። ብተግባር ኣብ ጎኖም ክንከውን ከም ዘለና እየ ዝኣምን። ኩሉ ሰብ ከኣ ከምዚ እዩ እምነቱ እየ ዝብል ኣነ። ሓላፊ ምምሕዳርን ፋይናንስን ማሕበር ኣቶ መንግስተኣብ ኣባይ ድማ፣ ማሕበር ብዘይካቲ ንስድራ ስውኣት ዝገብሮ ደገፍ፣ ኣብ ምትግባር መምርሒታት ሓይሊ ዕማም ብሓፈሻ፣ ምክልኻል ለበዳ ኮሮና ቫይረስ ድማ ብፍላይ ዓቲቡ ይሰርሕ ከም ዘሎ ብምጥቃስ፣ ሎሚ ዓመት ድማ ብተወሳኺ ኣብ ልግሲ ደም ክነጥፍ ከም ዝጀመረ ገሊጹ። ኣብ ዞባ ማእከል ኣብዚ ግዜ እዚ 954 ታክሲ ኣብ ንጡፍ ስራሕ ከም ዘለዋ ሰነዳት ማሕበር የነጽር። ኣብ ንኡስ ዞባ ፎርቶ ሳዋ ልምዓት ጀራዲን ብዓይነትን መጠን ምህርትን ዘተባብዕ ምዕባለ የመዝግብ ከም ዘሎ ሓላፊ ኣሃዱ ቁጠባዊ ልምዓት ንኡስ ዞባ ኣቶ ዑቕባይ ገብረኣምላኽ ገሊጹ። ኣብ ገማግም ሩባ ሳዋ ኣብ ኣስታት 1600 ሄክታር ብመስኖኣዊ ኣገባብ ኣሕምልትን ፍረታትን ዝለምዖ ልዕሊ 200 ጀራዲን ከም ዘሎ ዝሓበረ ኣቶ ዑቕባይ፣ ኣልማዕቲ ብዘካየድዎ ጻዕሪ ዓመታዊ ካብ 300 ክሳብ 350 ሽሕ ኩንታል ምህርቲ ይርከብ ከም ዘሎ ኣብሪሁ። ብዘይካዚ፣ ካብቲ ከባቢ ዝውቱራት ዘይነበሩ ከም ጣፍ፣ ዓተር፣ ስርናይ፣ ኣዳጉራ፣ ሽጉርቲ ጻዕዳን ድንሽን ተኣታትዮም ብርኩት ምህርቲ ይሕፈሶም ከም ዘሎ ጠቒሱ ድማ፣ እቲ ከባቢ ብፍርያት ሽጉርቲ ነብሱ ክኢሉ ንኻልእ ዕዳጋታት ኣብ ዘቋምተሉ ደረጃ ከም ዝበጽሐ ኣብሪሁ። ኣልማዕቲ ጀራዲን ብወገኖም፣ ኣብ ገለ ከባቢታት ኣጋጢሙ ዘሎ ዋሕዲ ትሕተ ባይታዊ ማይ ንምምሕያሽ ሓገዝ ዝምልከቶም ኣካላት ከይፍለዮም ኣተሓሳሲቦም። ኣመሓዳሪ ንኡስ ዞባ ፎርቶ ሳዋ ኣቶ ኣቡበከር ማሕሙድ ብወገኑ፣ ዝካየድ ዘሎ ልምዓት ጀራዲን ኣብ ርእሲ እቲ ጠለብ ዕዳጋታት እቲ ከባቢ ምምልኡ፣ ናይ ሽቕለት ዕድላት ኣብ ምፍጣር ዘለዎ ግደ እውን ብቐሊል ከም ዘይግመት ብምሕባር፣ ብዝበለጸ ንምስፍሑ ምምሕዳር እቲ ንኡስ ዞባ ኣበርክቶ ከም ዝገብር ኣረጋጊጹ። ኣብ ዝተፈላለያ ሃገራት ዝነብሩ ዜጋታት ብምኽንያት 20 ሰነ መዓልቲ ሰማእታት ኤርትራ ኣኣብ ዝወደብዎ ናይ ዝኽሪ መደባት ማዕከን ሕድሪ ሰማእታት ንምስሳን ገንዘባዊ ወፈያታት ገይሮም። ብመሰረት ዝበጽሓና ሓበሬታ፣ ኣብ ኣዊል ደቡብ ሱዳን ዝነብሩ 4190 ዶላር፣ ኣብ ሃሪስበርግ ፔንሲልቫንያ ዝቕመጡ 2239 ዶላር፣ ነበርቲ ሉዋንዳ ኣንጎላ 3862 ዶላር፣ ኣብ ኣቡዳቢ ሕቡራት ኢማራት ዓረብ ዝርከቡ ድማ 10,540 ደርሃም ወፍዮም። እዚ ከምዚ ኢሉ እንከሎ፣ ኣብ ፓሪስ ፈረንሳ፣ ብራስልስ ቤልጅም፣ ከምኡውን ኣብ ዝተፈላለያ ከተማታት ኢጣልያ፣ ካናዳን ሕቡራት መንግስታት ኣሜሪካን ዝነብሩ ኤርትራውያን ኣብ ዘካየድዎ መደባት ዝኽሪ 20 ሰነ ንትግባረ ሕድሪ ሰማእታትን ምጥዋር ስድራ ስውኣትን መብጽዕኦም ኣሐዲሶም። ኣብ ንኡስ ዞባ ሻምብቆ ኣብ ኩሉ ደረጃታት ትምህርቲ ዝረኣዩ ንመስርሕ ምምሃርን ምስትምሃርን ብኣሉታ ዝጸልዉ ሕጽረታትን ኣመለኻኽታን ንምውጋድ ዝካየድ ጻዕሪ ብውህደት ክቕጽል ቤት ጽሕፈት ሚኒስትሪ ትምህርቲ ኣብቲ ንኡስ ዞባ ኣተሓሳሲቡ። ርእሰ መምህራን ኣብ ዘቕረብዎ ጸብጻብ፣ መብዛሕተን ኣብያተ ትምህርቲ ኣብ ዘበናዊ ክፍልታት ዝምህራ እኳ እንተኾና፣ ጌና ኣብ ዳሳት ዝነጥፋ ስለ ዘለዋ፣ ምስቲ ኣብ ገለ ስድራ ቤታትን ተመሃሮን ዝረአ ትሑት ተገዳስነት ተደሚሩ፣ ንመስርሕ ምምሃርን ምስትምሃርን ዕንቅፋት ይኸውን ከም ዘሎ ብምጥቃስ፣ መስርሕ ህንጸት ሓደስቲ ኣብያተ ትምህርቲ ክድፍኣሉ፣ ንቕሓት ሕብረተሰብ ንምብራኽ ክካየዱ ዝጸንሑ ንጥፈታት ድማ ብዝሓየለ ክቕጽሉ ተላብዮም። ሓላፊ ቤት ጽሕፈት ሚኒስትሪ ትምህርቲ ኣብቲ ንኡስ ዞባ መምህር ተስፋሚካኤል ኣርኣያ ብወገኑ፣ ኣብ መሳለጥያ ትምህርቲ ዝጸንሐ ሕጽረታት ንምምላእን ንቕሓት ሕብረተሰብ ክብ ንምባልን ምስ መሻርኽቲ ኣካላት ብምውህሃድ ዝምስገን ስራሕ ከም እተዓመ ብምግላጽ፣ ድሕሪ ምፍዃስ ቅጥዕታት ምክልኻል ኮሮና ቫይረስ ዝተራእየ ምቁራጽ ካብ መኣዲ ትምህርቲ ተወሳኺ ጻዕሪ ከም ዘድሊ ዘመልክት ምዃኑ ኣረዲኡ። ኣመሓዳሪ ንኡስ ዞባ ሻምብቆ ኣቶ ካሕሳይ ኣስራት ብወገኑ፣ ንመስርሕ ምምሃርን ምስትምሃርን ዝዕንቅፉ ነገራት ኣለሊኻ ምውጋድ ይጽንሓለይ ዘይበሃል ዕማም ከም ዝኾነ ጠቒሱ፣ ምምሕዳር እቲ ንኡስ ዞባ ምስ ኩሎም ኣካላት መንግስትን ህዝብን ተወሃሂዱ ከም ዝሰርሓሉ ኣረጋጊጹ። ኣብ ንኡስ ዞባ ተሰነይ ነበርቲ ምምሕዳር ከባቢ ፓንኮ ሓመድን ማይን ብምዕቃብ ከምኡውን ብፍግረ መሬት ዝተሃስየ ቦታታት ብምፍዋስ ኣከባቢ ንምርጋእን እቶታውነት ሕርሻ ክብ ንምባልን ወፈራታት ምዝላይ የሰላስሉ ኣለዉ። በቲ ብሰፊሕ ተሳትፎ ህዝብን ህዝባዊ ሰራዊትን ዝካየድ ዘሎ ስራሕ ድሮ ካብቲ ዝተወጠነ 400 ሄክታር እቲ 300 ሄክታር ከም እተዓመ ወኪል ሕርሻ ኣብቲ ምምሕዳር ከባቢ ኣቶ መሓመድ ዓሊ ገሊጹ። እቲ ወፈራታት መቐጸልታ ናይቲ ኣቐዲሙ ኣብ ልዕሊ ዲጋ ፓንኮራዊ ዝተተግበረ ናይ ምፍዋስ ማይ ኩዖታትን ምግራብን ንጥፈታት ምዃኑ ዝሓበረ ኣመሓዳሪ ምምሕዳር ፓንኮ ኣቶ ኢብራሂም ሓጅ ንዕዙዝ ተሳትፎ ደቂ ኣንስትዮ ሞጒሱ። ክቡራት ተዓዘብትና፣ ዜና ውሽጢ ሃገር ተዛዚሙ ኣሎ። ዝቕጽል ኣህጉራዊ ዜና እዩ። ምሳና ጽንሑ። ሓይሊ ባሕሪ ሩስያ ማያዊ ግዝኣቱ ከም ዝጠሓሰት ኣብ ልዕሊ ዝገለጻ መርከብ ውግእ ብሪጣንያ ናይ መጠንቀቕታ ተኹሲ ከም ዝተኮሰ ሓቢሮም። እታ መርከብ ሎሚ 23 ሰነ ምስ ዞባ ክረምያ ንዘዳውባ ማያዊ ግዝኣት ሩስያ ጥሒሳ ከም ዝኣተወት እቲ ሓይሊ ባሕሪ ገሊጹ። ብሪጣንያ ብዛዕባ እቲ ሓይሊ ባሕሪ ሩስያ ዝሃቦ መግለጺ ዛጊት ምላሽ ኣይሃበትን ዘላ። እዚ ሓድሽ ምዕባለታት ንዲፕሎማስያዊ ዝምድና ሩስያን ብሪጣንያን ብኣሉታ ከይጸልዎ ስግኣት ኣሎ። ብሰንኪ እገዳ ኣሜሪካ ኣብ ዝሓለፈ ዓመት ኣብ ቁጠባ ኪዩባ ልዕሊ 9 ቢልዮን ዶላር ክሳራ ከም ዝወረደ መንግስታዊ ጸብጻባት እታ ሰሜን ኣሜሪካዊት ሃገር ሓቢሮም። እቲ እገዳ ነቲ ዓንዲ ሕቖ ቁጠባ ኪዩባ ዝኾነ ጽላት ቱሪዝም ሕልፊ ካልእ ብኸቢድ ከም ዝሃሰዮ ዝገልጽ መንግስቲ እታ ሃገር ክለዓል ደጊሙ ጸዊዑ። ብሰንኪ እቲ ስጉምቲ ወርሓዊ ብገምጋም ኣስታት 440 ሚልዮን ዶላር ቁጠባዊ ክሳራታት ከም ዝስዕብ እቲ መንግስቲ ኣብ ጸብጻቡ ኣፍሊጡ ኣሎ። በዚ ኣስታት 60 ዓመታት ኣቑጺሩ ዘሎ እገዳ ኣብ ቁጠባ ኪዩባ ብጠቕላላ ኣስታት 150 ቢልዮን ዶላር ክሳራታት ከም ዝወረደ ይሕበር። ኣብ ዴሞክራሲያዊት ሪፓብሊክ ኮንጎ ኣንጻር መንግስቲ ዕጥቃዊ ቃልሲ ከካይዱ ዝጸንሑ ልዕሊ 140 ምልሻታት ዕጥቆም ከም ዘውረዱ ተገሊጹ። እቲ ስጉምቲ ሰራዊት መንግስቲ ነቶም ዕጡቓት ንምድምሳስ ንምብራቓዊ ሸነኽ ሃገሩ ኣብ ወተሃደራዊ ከበባ ድሕሪ ምእታው እዩ። ፕረዚደንት ዴሞክራሲያዊት ሪፓብሊክ ኮንጎ ፌሊክስ ሸሽከዲ ኣብ ኣውራጃ ኪቩ ዝንቀሳቐሱ ዕጡቓት ኢዶም ክህቡ እንተዘየለ ግና ኣብ ልዕሊኦም ሰፊሕ ወተሃደራዊ ስርሒት ክካየድ ምዃኑ ካብ ዝሓለፈ ወርሒ ጉንበት ከጠንቅቕ ምጽንሑ ጸብጻባት ይሕብሩ። ይኹን እምበር ኣብቲ ከባቢ ብውሕዱ 120 ዕጡቓት ጉጅለታት ከም ዝንቀሳቐሱ ዝሕብሩ ናይ ቀረባ ተዓዘብቲ፣ ምውራድ ዕጥቂ ናይዞም ምልሻታት ኣብ ጸጥታ ናይቲ ከባቢ ዘምጽኦ እወታዊ ለውጢ ከም ዘየለ ምስቲ ከባቢ ቅርበት ዘለዎም ወገናት ይገልጹ። ምብራቓዊ ሸነኽ ዲሞክራሲያዊት ሪፓብሊክ ኮንጎ ብባህርያዊ ጸጋታት ብሓፈሻ፣ ብማዕድናት ድማ ብፍላይ ሃብታም እኳ እንተኾነ፣ ህዝቢ ብሰንኪ ጸጥታዊ ስግኣት ተጠቃሚ ክኸውን ከም ዘይከኣለ ይሕበር። ዕጡቕ ሓይሊ ጣሊባን ምስ ታጃኪስታን ኣብ ዘዳውብ ከባቢ ንዝርከብ ስትራቴጂያዊ ወተሃደራዊ ነቑጣ ኣፍጋኒስታን ከም እተቖጻጸረ ኣፍሊጡ። እቲ ዕጡቕ ሓይሊ ሎሚ 23 ሰነ ምስ ሰራዊት መንግስቲ ኣፍጋኒስታን ድሕሪ ዘካየዶ ንልዕሊ ሓደ ሰዓት ዝቐጸለ ጽዑቕ ውግእ ነቲ ቦታ ከም እተቖጻጸሮ ሓቢሩ። ብጣሊባን ንዝተዋህበ መግለጺ ሓቅነቱ ዘረጋገጸ ሰራዊት ኣፍጋኒስታን ነቲ ከባቢ ዳግማይ ኣብ ትሕቲ ቁጽጽሩ ንምእታው ስርሒታት የካይድ ከም ዘሎ ገሊጹ። እቲ ዕጡቕ ሓይሊ ሰራዊት ኣሜሪካ ክሳብ መፋርቕ 2021 ካብ ኣፍጋኒስታን ክወጽእ ዝተበጽሐ ስምምዕ ብዘይ ፍረ ድሕሪ ምብቅዑ፣ ኣብ ልዕሊ ዕላማታት መንግስቲ ኣፍጋኒስታን ዘካይዶ መጥቃዕትታት ከዛይዶ ምዃኑ እዩ ክሕብር ጸኒሑ። ጣሊባን ኣብ ዝሓለፈ ወርሒ ጉንበት ካብ ከተማ ካቡል 40 ኪሎ ሜተር ርሒቓ ንእትርከብ ስትራቴጂያዊት ኣውራጃ ነርክ ከም እተቖጻጸረ ምግላጹ ይዝከር። ምምሕዳር ፕረዚደንት ጆ ባይደን ምስ መንግስቲ ኢራን ጥቡቕ ምትእስሳር ከም ዝጸንሐን ንዝኸሰሰን 36 መርበባት ሓበሬታ ከም ዝኣገደ ኣፍሊጡ። እተን መርበባት ብዛዕባ መንግስቲ ኢራን ብሓፈሻ፣ ኒክሌሳዊ መደባት እታ ሃገር ድማ ብፍላይ ዘይቅኑዕ ሓበሬታ ከመሓላልፋ ከም ዝጸንሓ እዮም ሰብ መዚ ኣሜሪካ ገሊጾም። ብዛዕባ ንጥፈታት ናይተን መርበባት ዝምልከት ዝርዝራዊ ሓበሬታ ኣብ ቀረባ መጻኢ ክቐርብ ምዃኑ እቶም ሰበ ስልጣን ብተወሳኺ ኣረዲኦም። ኣሜሪካ ኣብ ዝሓለፈ ዓመት እውን ምስ መንግስቲ ኢራን ይተሓባበራ ምንባረን ንዝኸሰሰተን ልዕሊ 100 መርበባት ሓበሬታ ከም ዝኣገደት ይዝከር። ብመርበባት ዝካየድ ምስጢራዊ ምትሕልላፍ ሓበሬታን መጥቃዕትታት ሳይበርን ዝዓበየ ጸጥታዊ ስግኣት ዓለምና ኮይኑ ከም ዘሎ ይግለጽ። ኣብ ሰሜናዊ ሸነኽ ቡርኪና ፋሶ ዛጊት መንነቶም ዘይተገልጸ ዕጡቓት ብዝፈጸምዎ መጥቃዕቲ ብውሕዱ 11 ኣባላት ፖሊስ ከም እተቐትሉ ተሓቢሩ። በቲ ትማሊ 22 ሰነ ዝተኻየደ ናይ ድብያ መጥቃዕቲ ኣርባዕተ ኣባላት ፖሊስ ከም እተጨውዩ እውን ማዕከናት ዜና ንሰብ መዚ ጸጥታ እታ ሃገር ብምጥቃስ ኣቃሊሐን። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ምስ ዳዕሽ ጥቡቕ ምትእስሳር ብዘለዎም ሽበራውያን ዝተኻየደ ክኸውን ከም ዝኽእል ሰብ መዚ ጸጥታ ቡርኪና ፋሶ ኣሚቶም። ዝሓለፈ 5 ሰነ ኣብ ሰሜናዊ ሸነኽ ቡርኪና ፋሶ ብዝተፈጸመ መጥቃዕቲ ህይወት 160 ሰላማውያን ሰባት ከም ዝጠፍአ ይዝከር። ኣብ ቡርኪና ፋሶ ኣብ 2015 ኣትሒዙ ብዝተኻየደ ሽበራዊ መጥቃዕትታት ብውሕዱ 1400 ሰላማውያን ሰባት ከም እተቐትሉን ልዕሊ 150,000 ከም እተመዛበሉን ጸብጻባት ሕቡራት ሃገራት የነጽሩ። ናይ መወዳእታ ዜና። ኣሜሪካ ሎሚ 23 ሰነ ዓርሞሸሽ መርከብ ውግእ በቲ ቻይና እጀታኣ ምዃኑ እትገልጾ ወሽመጥ ታይዋን ብምንቅስቓስ ንዘካየደቶ ወተሃደራዊ መናውራ መንግስቲ ቻይና ተኽታኺ ክብል ኣትሪሩ ኮኒንዎ። ቤት ጽሕፈት ምክልኻል ኣሜሪካ ማለት ፔንታጎን እቲ ተልእኾ ኣካል ናይቲ ናጻ ምንቅስቓስን ውሕስነት መጓዓዝያ ባሕርን ንምርግጋጽ ብቐጻሊ ኣብቲ ስትራቴጂያዊ ማያዊ መስመር ዝካየድ ሕጋዊ ምንቅስቓስ ምዃኑ ሓቢሩ። ይኹን እምበር፣ እቲ ስጉምቲ ብጉዳይ ስትራቴጂያዊ ማያዊ መስመራት ዞባ ኤስያ ፓስፊክ ኣብ መንጎ ቻይናን ኣሜሪካን ተፈጢሩ ንዘሎ ምትፍናን ዘዕርግ ምዃኑ ምስቲ ከባቢ ቅርበት ዘለዎም ተንተንቲ ይገልጹ። ንቻይና ከም ስትራቴጂያዊ ስግኣት ዝገልጻ ምምሕዳር ፕረዚደንት ጆ ባይደን ንወተሃደራዊ፣ ቴክኖሎጂያዊ፣ ቁጠባውን ንግዳውን ዓብላልነታ ዝወዳደር ፖሊሲታት ይሕንጽጽን ዞባዊ ሽርክነት ይምስርትን ከም ዘሎ ይሕበር። ክቡራት ተዓዘብትና፣ ነዚ ሰዓት እዚ ዝተዳለወ ዜና ንምዝዛም ቀንዲ ኣርእስታት ዜና ክንደግመልኩም። ሎሚ ብዝተገበረ መርመራታት 95 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 62 ተፋንዮም። ማሕበር ወነንቲ ታክሲ ዞባ ማእከል ልዕሊ 1.4 ሚልዮን ናቕፋ ንስድራ ስውኣት ሓገዝ ገይሩ። ኣብ ፖርቶ ሳዋ ልምዓት ጀራዲን ብዓይነትን መጠን ምህርትን ዘተባብዕ ምዕባለ ኣመዝጊቡ። ሩስያ ማያዊ ግዝኣታ ኣብ ልዕሊ ዝጠሓሰት መርከብ ብሪጣንያ ተኩሳ። ብሰንኪ እገዳ ኣሜሪካ ኣብ ዝሓለፈ ዓመት ኣብ ቁጠባ ኪዩባ ልዕሊ 9 ቢልዮን ዶላር ክሳራ ወሪዱ ተባሂሉ። ኣብ ኮንጎ ኣንጻር መንግስቲ ዕጥቃዊ ቃልሲ ከካይዱ ዝጸንሑ ልዕሊ 140 ምልሻታት ዕጥቆም ኣውሪዶም። ዝኸበርኩም ተዓዘብትና ብምክትታልኩም ነመስግን። ብሩኽ ምሸት።